ዳግማይ ሰላምታና ተቐበሉ ክቡራት ሰማዕትና ቀፂሉ ዝቐርብ ትሕሶና ብዓወት ኣረጋይ ዝዳሎ ኣፍሪቃ ብሰሙን እዚ ክኸውን እዩ። ምክትታልኩም ብኽብሪ ንዕድም። ፈረንሳ ካብ ኒጀር ምውፃእ ኣብያ። ምዕራብ ኣፍሪቃ ካብ ፈረንሳ እናረሓቐ ይመጻ። ዝሓለፈ ዓርቢ ኣብ ኒጀር ዕልዋ ዘካየደ ወተሃደራዊ ምምሕዳር ኣምባሳደር ፈረንሳ ሲልቪን ኢቴ ኣብ ውሽጢ 48 ሰዓታት ካብ ኒጀር ክወፅእ ትእዛዝ ኣመሓላሊፉ ነይሩ። እንተኾነ እቲ ኣምባሳደር ትእዛዝ ብምጥሓስ ኣብቲ ሃገር ኮፍ ኢሉ። ፕረዚደንት ፈረንሳ ኢማኑኤል ማክሮን ኣብ ዝሃቦ መግለጺ እቲ ኣምባሳደር ምስ መሳርሕቱ ኣብ ኒጀር ክጸንሕ ምውሳኑ ኣዝዩ ዝነኣድ ከም ዝኾነ ገሊጹ። ዝሓለፈ ወርሒ 26 ሐምለ ፕረዚደንት መሐመድ ባዙም ብወተሃደራዊ ዕልዋ ካብ ስልጣኑ ከም ዝተኣልየ ዝፍለጥ ኮይኑ ኣምባሳደር ፈረንሳ ሲልቫን ኢቴ ምስ ዕልዋ ዘካየዱ ምርቓብ ኣብዩ ኣብ ልዕሊ ምህላዊኡ ካብቲ ሃገር ምውፃእ ኣብዩ ዘሎ። ፕረዚደንት ፈረንሳ ኢማኑኤል ማክሮን ፈረንሳ ኣብ ኒጀር ወተሃደራዊ ምትእትታው እንተዘይትገብር ዶባት ሃገር ፍጹም ከም ዝሕጂ ዘለዎ ኣይምኾነን፣ ናይ ኒጀርን ቡርኪና ፋሶን እውን ከምኡ ክብል ብምግላጽ ሳላ ፈረንሳ ዶባተን ከም ዝተዓቀበ ሓቢሩ። ፈረንሳ ምስ ሓያሎ ሃገራት ምዕራብ ኣፍሪቃ ዘለዋ ርክብ ካብ ግዜ ናብ ግዜ እናላሕለሐ ክመጽእ ጸኒሑ። ኣብ ዝሓለፈ 10 ዓመት ፍጹም ዝተገላበጠ ትርኢታት እዩ ዘሎ። ፈረንሳ አንጻር እስላማውያን ዕጡቓት ብምቅላስ ኣብ ግዛኣታት ዝነበራ ሃገራት ኒጀር፣ ማሊ፣ ቡርኪና ፋሶ፣ ጫድን ሞሪታንያን ኣሳት 5,500 ወተሃደራት ኣሰሊፋ ነይራ። እንተኾነ ብዝሓለፈ ዓመታት ፈረንሳን ምትእትታዋን ሓድሽ ዓይነት መግዛእትዩ ዝብል ተቃውሞታት እናተለዓዓለ ክመጽእ ጸኒሑ። ገለ ኣባላት ሰራዊት ድማ ምትእትታው ፈረንሳ ንእስላማውያን ዕጡቓት ክድምስሶም ኣይከኣለን ብምባል መጀመርታ ኣብ ማሊን ቡርኪና ፋሶን ሕጂ ድማ ኣብ ኒጀር ዕልዋ ካይዶም ይርከቡ። እንተኾነ ኣብዚ ሕጂ እዋን ካብ ካልእ ግዜ ንላዕሊ ሃይማኖታውያን ዕጡቓት ብፍላይ ኣብ ማሊ ካብ ቅድሚ ሕጂ ዝነበረ ዝለዓለ ስፍሓት ዘለዎ መሬት ሒዞም ኣለዉ። ናይ ማሊ እንተርኢና ንኣብነት ኣብ 2013 ሰራዊት ፈረንሳ ናብ ማሊ ክኣትዉ እንከለዉ ህዝቢ እቲ ሃገር ባንዴራ ፈረንሳ እናውለብለበ ብሓጎስ ተቐቢልዎም። ሕጂ ድሕሪ 10 ዓመት ሰራዊት ፈረንሳ ካብቲ ሃገር ጠቕሊሎም ወፂኦምሉ ዘለውሉ እዋን ሓያሎ ካብ ህዝቢ እቲ ሃገር ባንዴራ ሩስያ እናውለብለቡ ብተመሳሳሊ ሓጎሶም ገሊፆም እዮም። ማሊ ኣብ 1960 ካብ ግዛኣታት ዝነበረት ፈረንሳ ናጽነታ ተጎናጺፋ ከም ሃገር ካብ እትቐውም ንድሓር 5 ግዜ ወተሃደራዊ ዕልዋ መንግስቲ ተኻይዱላ። እታ ሃገር ተደጋጋሚ ዕልዋ መንግስቲ ይካየደላ እምበር ካብ 2012 ንድሓራት ሒዙ ዘጋጠማ ቅልውላው ኣብ ታሪኻ ዝበኣሰ እዩ። ማሊ ጂኦግራፊካዊ ቀማምጣ ኣብ ክልተ ዝተፈላለየ ክሊማዊ ፍልልይ ዘለዎ ማለት ደቡባዊ ክፋላ ኣብ ከባቢ ፈለግ ኒጀር ዝርከብ ኣብ ርእሲ ምዃኑ ትሮፒካዊ ዝናብ ዝረክብ ልሙዕ መሬት፣ ሰሜናዊ ክፋላ ድማ ኣብ ሳሓለ ሰሃራ ዝርከብ ኮይኑ ድሩቕን እኹል ማይ ዘይረክብን ከባቢ እዩ። ደቡባዊ ክፋል ብቀጠልያ ማሊ ክፍለጥ እንከሎ 900ዊት ካብ ሓፈሻዊ ብዝሒ ማሊ ኣብኡ ይቕመጥ። ባምባራ፣ ፉላኒ፣ ሰኑፎ፣ ማሊንክን ካልኦትን ዝበሃሉ ብሕርሻ ዝነባበሩ ጸለምቲ ኣፍሪቃውያን ብሄራትን ቀቢላታትን ዝቕመጥዎ ክኸውን እንከሎ ሰሜናዊ ክፋል ድማ ሰበኽ ሳግማውያን ኣሕዛብ ጥዋረግ ከምኡውን ንኡስ ክፋል ይዕራብ ይነብርዎ። ኣብ ሰሜናዊ ክፋል ሃገር ዝርከቡ ጥዋረግ ንዝተናውሐ ግዜ ካብ ማእከላዊ መንግስቲ ኣቓልቦ ዘይረኸቡን ዞብኦም ካብ ምዕባለ ትሕቲ ቅርፂ ከም ዝተገለለን ኣብ መነባብሮኦም ዝኾነ ምምሕያሻት ከም ዘይተገብረን ኩሉ ግዜ ምሰማረሩ እዮም። ናይ ሰበኽ ቅዲ መነባብሮ ዝኽተሉ ጥዋረግ ኣብ ሰፊሕ መሬት ሳሕለ ሰሃራ ካብን ናብን እናተመላለሱ እዮም መነባብሮኦም ዘካይዱ። ገለ ኣባላት ሕብረተሰብ ጥዋረግ ናብ ሊብያ ብምኻድ ወተሃደራት ኮይኖም ክኽተቡ እንከለዉ እሙናት ዓሳከር መራሒ ሊብያ ነበር ሙዓመር አልቀዛፊ ክኾኑ በቂዖም ነይሮም። ገለ ድማ ቀዛፊ ተቃውሞም ሰጋጠሞ ክሕግዝዎ ኢሎም ናብ ሊብያ ዝሰገሩ ነይሮም። እንተኾነ ብ 2011 ሙዓመር አልቀዛፊ ካብ ስልጣኑ ድሕሪ ምእላዩ
ዓሰርተታት ኣሽሓት ግቡእ ወተሃደራዊ ታዕሊም ዝወሰዱን ብከቢድን ፎኪስን ሙሉእ ኣጽዋር ዝዓጠቑን ጥዋርግ ናብ ሰሜናዊ ክፋል ማሊ ተመሊሶም ኣይጸንሑን ዕጡቓት ጥዋረግ ምንቅስቓስ ሓርነት ኣዛዋድ ዝብል ጉጅለ ብምስራት ሰሜናዊ ክፋል ማሊ ሓራ ብምውፃእ ናይ ገዛ ርእሶም ሃገር ኣዛዋድ ክምስርቱ ምንቅስቓስ ጀሚሮም ነዚ ንምግባር ኣብቲ ከባቢ ድሮ ክንቀሳቐሱ ምስ ጀሚሮም ዝነበሩ እስላማዊ ምንቅስቓስ ኣዛዋድ ኣልቃዒዳ ኣብ መቕረብን ኣንሳርዲንን ካልኦትን ምስ ዝበሃሉ ዕጡቓት ጉጅለታት ብምውህሃድ ኣብ ልዕሊ ሰራዊት ማሊ ሰፊሕ መጥቃዕቲ ጀሚሮም ሰራዊት ማሊ ምስ ሰራዊት ጥዋረግን ተሓባበርቱን ክወዳደር እንከሎ ኣዝዩ ድኹም እኹል ኣጽዋር ዘይነበሮ ናይ ምውጋእ ሞራል ዘየጥረይ ነይሩ እዚ ዘይተዋሕጠሉ ሰራዊት ማሊ እቲ ዘረኣዮ ድኽመት ዘይምዕሩይ ምሕደራ መንግስቲ ዘኸተሎ እዩ ብምባል ብ21 መጋቢት 2012 ወተሃደራዊ ዕልዋ መንግስቲ ብምክያድ ኣማዱ ቱማኒ ቶሬ ንዝተባሃለ ፕሬዚደንት ካብ ስልጣን ዓልይዎ ኣይጸንሑን ዕጡቓት ጥዋረግ ንዝሰፍሐ ሰሜናዊ ክፋል ማሊ ብምቁፅጻር ብ6 ሚያዝያ 2012 ንሰሜናዊ ክፋል ማሊ ኣዛዋድ ዝብል ስም ብምጥማቕ ናጻ ሃገር ኣዛዋድ ኣዊጆም ኩነታት ብቕልጡፍ ይቀያየር ብምንባሩ ድሕሪ ምእዋጅ ሃገር ኣዛዋድ ኣብ ልዕሊ መንግስቲ ዕልዋ ዘካየዱ ሰራዊት ኣብ ተመሳሳሊ መዓልቲ ስልጣን ናብ ሲቪላዊ መሰጋገሪ ክህቡ ተሰማሚዖም እንተኾነ ሃገር ኣዛዋድ ዝኣወጁ ዕጡቓት ምንቅስቓስ ሓርነት ኣዛዋድን ኣንሳርዲንን ቶም ሓደ ሓውሲ ዓለማዊ መንግስቲዮም ቶም ካልእ ድማ ሙሉእ ሕጊ ሸሪዓ እትኽተል ሃገር ክምስርቱን ክኽተሉን ብምምራጾም ኣብ መንጎ ክልቲኦም ግጭት ተላዒሉ ከም ሳዕቤኑ ምንቅስቓስ ሓርነት ኣዛዋድ ምስ መንግስቲ ክዘራረብ ክውስን እንከሎ ኣንሳርዲን ድማ መጥቃዕቶም ብምቕጻል ተወሰኽቲ ከተማታት ብምሓዝ ናብ ከተማ ባማኮ ተቐራሪቦም ገስጋስ ኣንሳርዲን ዘስጋኣ ሃገረ ፈረንሳ ምስ ቁጠባዊ ሕብረተሰብ ሃገራት ምዕራብ ኣፍሪቃ ኤኮዋስን ጎረባብቲ ሃገራትን ብምውህሃድ ብምትሕባር ውድብ ሕቡራት ሃገራት ሰራዊት ናብ ማሊ ልኢኸን ኣብ ልዕሊ ዕጡቓት ኩናት ብምኽፋት ድማ ኣብ ውሽጢ ወርሒ መብዝሕትኡ ብዕጡቓት ተታሒዙ ዝነበረ መሬት ክመልሶ ኽኢለን ፈረንሳ ናብ ማሊ ኣሳት 4,000 ወተሃደራት ልኢኻ ነይራ በብእዋኑ ድማ እቲ ቁፅሪ ክጐድልን ክዓብን ጸኒሑ ኣብ ልዕሊኡ ወተሃደራት ጀርመን ዴንማርክ ሽወደንን ካልኦትን ተጸንቢሮም ጸኒሖም ፈረንሳ ምስ ካልኦት ሃገራት ብምትሕባር ንሃይማኖታውያን ዕጡቓት ሓይልታት ካብ ዝሓዝዎ ሰፊሕ መሬት ደፊኦም ከውፅዎም እኳ እንተኸኣሉ ካብ ገጽ መሬት ከጥፍዎም ግን ኣይከኣሉን እቶም ዕጡቓት ናብ ጎረባብቲ ሃገራት ኒጀር ሞሪታንያ ቡርኪና ፋሶ ናይጀርያን ምድረ በዳ ኣልጀርያን ዞባ ሳሕለ ሰሃራን ፋሕ ብምባሎም ክትቆጻጸሮም ከቢድ ነይሩ ኣብ ርእሲ እዚ ዕጡቓት ሓይልታት ኣብ ልዕሊ ሰላማውያን ሰባትን ትካላት መንግስትን ዘካየድዎ መጥቃዕታት ደው ኣይበሉን ብሰንኩ ድማ ዓሰርተታት ኣማኢት ክቕተሉ እንከለዉ ኣሽሓት ድማ ካብ ቤት ንብረቶም ተመዛቢሎም ብሰንኪ እዚ ስራሕ መንግስቲ ብግቡእ ክሰላሰል ኣይከኣለን ኣብያተ ትምህርቲ እውን ክዕፅዋ ተገዲደን መጥቃዕታት ግብረ ሽበራውያን ቦኮ ሓራም ተሓዊስዎ ካልኦት ከባቢታት ሃገራት ምዕራብ ኣብ ሓደጋ ኣትዩ በዚ ምኽንያት ጸጥታት ከባቢ ንምሕላው ብዝብል ምኽንያት ውድብ ሕቡራት ሃገራት 14,000 ሰራዊት ናብቲ ዞባ ብፍላይ ድማ ናብ ማሊ ልኢኹ ፈረንሳን ሰራዊት ውድብ ሕቡራት ሃገራትን መጀመርያ ኣብ ማሊ ንዝነበሩ ዕጡቓት ክቃለሱ እኳ እንተኸዱ እቶም ዕጡቓት ኣብ ጎረባብቲ ሃገራት ማዓስከራት ብምኽፋቶም ግን እቲ ግጭት ናብ ጎረባብቲ ሃገራት እውን ልሒሙ እንተኾነ ዕጡቓት ሓይልታት ህላዊ ፈረንሳ ይኹን ካልእ ዕላማታቶም ካብ ምትግባር ክዓግቶም ስለ ዘይከኣለ ህዝቢ እቲ ከባቢ ብፍላይ ድማ ህዝቢ ማሊ ህላዊ ፈረንሳ ትርጉም ከም ዘይብሉ ክኣምንን ኣንጻር ህላወታ ሃገር ክለዓልን ጀሚሩ ሓያሎ ሰባት ፈረንሳ ብኣጽዋር ቴክኖሎጅን ብልዑል ዝሰልጠነ ሰራዊት እናሃለዋ መጥቃዕታት ግብረ ሽበራ ክትከላኸልን ነቶም ዕጡቓት ፈጺማ ክተጥፍኦም ዘይምኽኣላን ህላዊኣ ኣብ ምልክት ሕቶ ክእትውዋ እንከለዉ 9 ዓመት ዝወሰደ ስርሒት ትርጉም ከም ዘይብሉ ክኣምኑ ጀሚሮም ኣብቲ ስርሒት 55 ወተሃደራት ዝተቐትልዋ ፈረንሳ ኣብ ማሊ ይኹን ካልእ ከባቢታት ምህላዋ ጥራይ ከም ጎባጢት ሃገር ክትረአ እውን ጀሚራ ሓያሎ ሰባት ድማ እታ ሃገር ካብ ማሊ ክትወፅእ ክጽውዑ ጀሚሮም ኣብ ርእሲ እዚ ሰራዊት ፈረንሳ ኣብ ማሊ እናሃለወ ኣብ ነሓሰ 2020 ኣብቲ ሃገር ወተሃደራዊ ዕልዋ ተኻይዱ
ኣብ ስልጣን ዝደየቡ ወተሃደራውያን ጁንታ ድማ ክሳብ 2025 ኣብ ስልጣን ከም ዝጸንሑን ድሕሪኡ ዴሞክራሲያዊ ምርጫ ከም ዘካይዱን ሓቢሮም። ፈረንሳ ነዚ ናይ 5 ዓመት ምድንጓይ ብምቅዋማ ሰበስልጣን ማሊ ኣምባሳደር ፈረንሳ ካብ ሃገሮም ክወፅእ ብምእዛዞም ኣብ መንጎ ዘን ክልተ ሃገራት ዝነበረ ዲፕሎማስያዊ ዝምድና እናላዕለሐ መጽኡ። ፕሬዚደንት ኢማኑኤል ማክሮን ነዚ ኣመልኪቱ ብዛሃቦ መግለጺ ብዕልዋ መንግስቲ ኣብ ስልጣን ምስ ዝደየቡ ጊዜያውያን ሰበስልጣን ሰራዊት ኣኽቲትና ክንሰርሕ ኣይንኽእልን ኢና፣ መጻኢ ዕላምኦም ብንጹር እንታይ ምዃኑ ከይፈለጥና ድማ ክንተሓባበር ኣይንኽእልን ኢና ክብል ሓቢሮም። ወተሃደራውያን ሰበስልጣን ማሊ ፈረንሳ ኣብ መንግስታዊ ሰራርሓ ኢድ ከይትእቱን እንታይ ክገብሩ ከም ዘለዎም ክትነግሮም ከም ዘይብላን እዮም ዝገልጹ። ፈረንሳ ብወገና ኣካይዶኦም ብንጹር ከይፈለጠት ምስኦም ክትቅጽል ከም ዘይትኽእል ይሕብሩ። ሕፅር ብዝበለ ፈረንሳ ወተሃደራታ ካብ ማሊ ጠቕሊላ ኣውፅኣ እንተኾነ ሕጂ እውን እቲ ሽግር ናብ ጎረባብቲ ሃገራት ቡርኪና ፋሶን ኒጀርን ልሒሙ። ኣብተን ሃገራት እውን ዕልዋ መንግስቲ ተኻይዱ ኣንጻር ፈረንሳ ምልዕዓላት ድማ ጀሚሮም። ኣብ ርእሲ እዚ ወተሃደራውያን ሰበስልጣን ዘን ሃገራት ዋግነር ንዝተባሃለ ተዓሲቡ ዝሰርሕ ሩስያዊ ጉጅለ ጸጥታ ናብ ሃገረን ከኣቱ ዓዲመን። ስራሕቲ ጉጅለ ድማ ምቅላስ ኣንጻር ግብረ ሽበራውያን ከም ዝኾነ ተገሊጹ። ወተሃደራዊ ዕልዋ ኒጀር ልዕሊ ኣብ ማልን ቡርኪና ፋሶን ዝያዳ ተገዳስነት ምዕራባውያን ሃገራት ረኺቡሎ። እዚ ድማ እታ ሃገር ዘለዋ ስትራቴጂያዊ ቀማምጣን ኣብ ኣፍሪቃ ዘለዋ ማዕድናትን ከም ዝኾነ ይግለጽ። ጉዳይ ምዕራብ ሃገራት ኣፍሪቃ ንሃይማኖታውያን ዕጡቓትን ምዕራባውያን ሃገራትን ጽልዋ ሩስያን ናበይ ገጹ ከምርሕዩ ምስ ግዜ ዝረአ ክኸውን እዩ። መጻኢ ኣፍሪቃ ብሕሉፋ ዝግምገም ኣይኮነን፣ ዝበለጸ ዕድላ ብሕጂ እዩ። ሞ ኢብራሂም። ኣህጉር ኣፍሪቃ ኣዝያ ሰፋሕ እያ። ልዕሊ 10 ዕጽፊ ስፍሓት ሃገረ ህንዲ ልዕሊ 3 ዕጽፊ ሃገረ ቻይና ክትከውን እንከላ 18 ሚታዊት ካብ ህዝቢ ዓለም ይነብራ። መሬታ ኣዝዩ ሃብታም እኳ እንተኾነ ውድብ ሕቡራት ሃገራት ኣብ ዘውፅኦ ጸብጻብ ካብ 46 ኣዝየን ዝደኸያ ሃገራት ተን 35 ኣብ ኣፍሪቃ እየን። ልዕሊ 3 ካብ 4 ህዝቢ ኣፍሪቃ ኣዝዩ ትሕቲ መነባብሮ፣ ሓፂር ዕድመ፣ ትምህርቲ፣ ትሕቲ ቅርፅን ካልእን ትሕቲ ዓለም ለኻዊ ገምጋም እዩ። ኣፍሪቃ መጀመርያ ብናይ ባዕዳውያን ግዛእቲ ቀፂሉ ድማ ናይ ገዛ ርእሳ መራሕቲ ብሰንኪ ዝኽተልዎ ዘይቅንዑ ምሕደራ ኣብ ውልቀ መልእኽትን ብልሽውናን ዝበዝሐ ህዝበን ኣብ ትሑት መነባብሮ ይርከብ። መብዛሕትኦም መራሕቲ ኣፍሪቃ ናብ ስልጣን ክድይቡ እንከለዉ ኣብ መጀመርያ ለውጢ ንምምጻእ ምብጻሕ ይኣትዉ፣ ንብልጽግናን ምዕባለን ከም ዝሰርሑ ይመድሩ፣ ሃገራውያንን ፈተውቲ ህዝቦምን ምዃኖም ይገልጹ፣ ተስፋ ዘስንቑ መደረታት የስምዑ። ጸኒሖም ዕድመ ስልጣኖም ክውዳእ ምስ ቀረበ ገለ ካብኦም ቅዋም ብምቕያር ኣብ ኮረሻ ስልጣን ክቕጽሉ መንገድታት የናድዩ። ገለ ምኽንያታት ብምንዳይ ምርጫታት ከይካየዱ ይዓግቱ። ገለ ድማ ሽግራት ብምፍጣር ኣቓልቦ ህዝቢ ጠምዚዞም ናብ ኣቦኡ ዘፍለጠ ውልቀ መላኺ ይጸርዩ፣ ክሳብ ዕለተ ሞቶም ድማ ኣብ ስልጣን ይጸንሑ። እዚ ኣብ ዝኾነሉ ግዜ ሃገር ትሕመስ፣ ቁጠባ ይዓኑ፣ ግጭታት ይምዕብሉ፣ ተስፋ ዝነበረ ሃገር ንድሕሪት ትጉሰስ። እንተኾነ እዚ ንነዊሕ ዝጸንሕ ከም ዘይኮነ ኣፍሪቃ ኣብ ሕሉፍ ዘይትነብር ብሩህ መጻኢ ዘለዋ ከም ዝኾነት ሱዳናዊ ተቐላሳይ ንምምሕያሽ ምሕደራ ኣፍሪቃ ሞ ኢብራሂም ይገልጽ። ሱዳናዊ ሞ ኢብራሂም መጻኢ ኣፍሪቃ ብሩህ ምዃኑ እዚ ብርሃን ድማ ብመንእሰያታት ዝረጋገጽ ከም ዝኾነ ዘለዎ ተስፋ ሓቢሩ። ሙሉእ ስሙ መሐመድ ፈትሒ ኣሕመድ ኢብራሂም ኣብ ኣፍሪቃ ዴሞክራሲ፣ ብልጽግናን ልምዓትን ሰላምን ክነግስ ካብ ዝጽዕሩ ነዚ ንምትብባዕ ካብ ቆፍኡ ብምምዛዝ ገንዘባዊ ምትብባዕ ንምልጋስ ድሕር ካብ ዘይብሉን ሰባት እዩ። መሐመድ ኢብራሂም ኣህጉር ኣፍሪቃ ብሰንኪ ብልሽውና፣ ግጭታትን ኩናትን፣ ድኹምን ህኩይን ምሕደራ፣ ስስዐ መራሕቲ፣ ዝንቡዕ ቁጠባዊ ወፍርን ኣተኣላልያን ንድሕሪት ትምለስ ከም ዘላ መንእሰያት ድማ ነዚ ተረዲኦም መጻኢ ንሳቶም ምዃኖም ኣሚኖም ኣብ ምፍታሕ ሽግር ኣፍሪቃ መሪሕ ተራ ክጻወቱ ጸዊዑ። ንሱ ኣህጉር ኣፍሪቃ ብዘለዋ ስፍሓትን ልሙዕ ናይ ሕርሻ መሬትን ንነብሳ መግቢ ክኢላ ንዓለም ክትምግብ እትኽእል ክነሳ
ብሰንኪ ዘይግብኦ ምሕደራ ዛጊት ካብ ሓያላት ሃገራት ዓለም ዓመታዊ ረድኤት ትጽበ ኮይና ከም ዘላ ነዚ ንምቕያር ብፍላይ መንስያት ንመራሕቶም ተሓተቲ ክገብርዎም ሓላፍነት ክወስዱ ከም ዝግባእ ገሊጹ። ዜጋታት ኣፍሪቃ ናይ መራሕቶም ጠባይ ፍጊዕ ኢልዎም ጥራይ ምርኣይ ክጻወርዎ ዘይኮነ ክምክትዎ ከም ዘለዎም ነዚ ንምትግባር ብፍላይ መንስያት ብትምህርትን ፍልጠትን በሲሎም ሕቶታት እንተልዒሎምን ንለውጥን ደው እንተኢሎም ከም ዝስዕሩ ዴሞክራስን ስሩዕ ምምሕዳርን ክህሉ እንተኾይኑ ንቕሓትን ተጻዋርነትን ከም ዘድልዮ ይገልጽ። መሐመድ ኢብራሂም ዴሞክራሲ ክብላዕ ዘይከኣል ብምዃኑ ግን መንስያት ኣብ ኩሉ ዓይነት ዓውድታት ብፍላይ ድማ ብቴክኒክ ክስልጥኑን ናይ ስራሕ ዕድል ክፈጥሩን ከም ዝግባእ ይመክር። መንስያት ብፍላይ ድማ ቀለም ዝቐሰሙ ኣህጉሮም ኣፍሪቃ ገዲፎም ዝስደዱ ምዃኖም እቲ ዝዓበየ ብድሆ ከም ዝኾነ ኣብ ኣፍሪቃ ዋላ እኳ ቁጠባዊ ብድሆታት እንተሎ መንስያት ኣብ ሃገራቶም ኮፍ ብምባል ንለውጢ እንተዘይሰሪሖም ስደት መፍትሒ ይኮነን ይብል። ኣፍሪቃውያን መንስያት መጻኢት ኣፍሪቃ ናቶም ብምዃና በቲ ንዕኦም ዝጠቅም ገይሮም ክሰርሑ ወዳ እምበር ብዘሎ ብልሹ ምሕደራታት ተደፋፊዮም ናብ ስደት ካብ ምምራሕ ክቁጠቡ ብተወሳኺ ተላብዩ። መራሕቲ ሃገራት ኣፍሪቃ ሰሲዖም ኣብ ስልጣን ኮፍ ከይብሉ ኣብ ዝተመደበሎም ናይ ስልጣን ግዜ ብሰላማዊ መገዲ ስልጣኖም ከረክቡ ንምትብባዕ ነቶም ስልጣን ዘረከቡ ዝወሃብ ሞ ኢብራሂም ዝበሃል ሽልማት ኣሎ። ሽልማት ሞ ኢብራሂም ብምርጫ ናብ ስልጣን ደይቦም ኣብ ዝተመደበሎም ናይ መሪሕነት ግዜ ወዲኦም ስልጣኖም ብሰላማዊ መገዲ ዘረክቡ ናይ $5 ሚልዮን ሽልማት ክወሃቦም እንከሎ ኣብ ልዕሊኡ $200,000 ክሳብ ዕለተ ሞቶም ዝቕጽል ዓመታዊ ደሞዝ ይኸፍሎም። ሽልማት ሞ ኢብራሂም መሐመድ ኢብራሂም ዝተባህለ ሱዳናዊ ብሪጣናዊ ቢልዮነር ብዝመስረቶ ሞ ኢብራሂም ፋውንዴሽን ዝዕደል እዩ። መሐመድ ኢብራሂም ሴልቴል ዝበሃል ኣብ 14 ሃገራት ኣፍሪቃ ክሰርሕ ፍቓድ ዘለዎ 24 ሚልዮን ዓማዊል ዘለዎ ኣገልግሎት ቴሌኮሙኒኬሽን ቴሌፎን ወናኒ ዝነበረ እዩ። ንሱ ነቲ ትካል ቴሌኮሙኒኬሽን ኣብ 2005 ብ$3.4 ቢልዮን ድሕሪ ምሻጢኡ ኣብ 2007 ሞ ኢብራሂም ፋውንዴሽን ብምቋም ኣብ ኣፍሪቃ ቁኑዕ ምሕደራ ክህሉን ካልእ ኣካዳሚያዊ ትምህርቲ ክወሃብን ሓገዛት ክገብር ጀሚሩ። ስልጣኖም ኣብ መዓልቶም ዝገደፉ መራሕቲ ድማ ገንዘባዊ ሽልማት ክህብ ጀሚሩ። እቲ ናይ $5 ሚልዮን $200,000 ዓመታዊ ክፍለትን ሽልማት ብተወሳኺ ሃገሮም ንዘማዕበሉ ህዝቦም ካብ ድኽነት ንዘውፅኡ እሩም ምሕደራ ዝተኸተሉ ንካልኦት መራሕቲ ኣርኣያ ዝኾኑን እዩ ዝያዳ ዝወሃብ። እቲ ሽልማት ዛጊት ኣብ ዝሓለፈ 14 ዓመታት ንፕረዚደንት ሓማዱ ሓዊስካ ን7 መራሕቲ ነበር ተዋሂቡሎ። ንሳቶም ጃኮም ቺሳኖ ሞዛምቢክ፣ ኔልሰን ማንዴላ ደቡብ ኣፍሪቃ፣ ፊስቱ ማጉኤ ቦትስዋና፣ ፔድሮ ፔሬስ ኬፕ ቨርደ፣ ሄፊኬፑንዬ ፓምባ ናሚብያ፣ ኤለን ጆንሰን ሰራሊፍ ላይቤርያ እዮም። ነቲ ሽልማት ዝዕድል መሐመድ ኢብራሂም ኣብ 1946 ኣብ ሰሜን ሱዳን ዝተወልደ ኮይኑ ኣብ ሱዳን ቴሌኮም ዝሰርሕ ዝነበረ ካብ ዩኒቨርሲቲ በርሚንግሃም ብምህንድስና ኤሌክትሪክን ቴሌኮሙኒኬሽንን ሞባይል ብማዕረግ ዶክተሬት ዝተመረቐ ኣብዚ ሕጂ እዋን ናይ $1.4 ቢልዮን ሃብቲ ዝውንን ኣፍሪቃ ናብ ጎደና ምዕባለ ከተምርሕ ካብ ዝፅዕሩ ሰባት እዩ። ሞ ኢብራሂም ሃገሩ ሱዳን ኣትያቶ ዘላ ኩናት ሓድሕዳ መልኪቱ ኣብ ዝሃቦ መግለጺ እቲ ኩነታት ኣዝዩ ከም ዘጓሃዮ ኣብ ከምዚ ዓይነት ኩናት ሰዓርን ተሰዓርን ከም ዘየለ ኣብ ሱዳን ተወሊዑ ዘሎ ሓዊ ናብ ካልእ ከይተላብዐ ማሕበረሰብ ዓለም ተሓባቢሩ ከጥፍኦ ፀዊዑ። ክቡራት ሰማዕትና ናይ ሎሚ ብዓወት ኣረጋይ ዝዳሎ ኣፍሪቃ ብሰሙን እዚ ኣብዚ ተዛዚሙሎ። ዝመፅእ ሰሙን ብኻልእ ትሕዝቶ ይራኸበና። ሰላም።